ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ዝበዛሕልኩም ከመይ ጸኒሕኩም ከመይ ሓዲርኩም አና ሓውኩም ሰላሕ ዲኔ ካብ ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን ድፍኖ ናይ መዓልቲ ቃል ድብል ፕሮግራምና ነዚ መዓልቲ ዝኸውን ናይ ብርሃን ቃል ክነካፈሊና I believe ንብዙሓት ምጽንና ሓይሊ ብርትዐ ንምድሓን ከም ዝኾነኩም ኢየሱስ ክርስቶስ ንዘለዓለም ጎይታ እዩ ሎም ንካፈሎ ቃል በክርስቶስ ሀብታማቲና ድብል ሃሌሉያ በክርስቶስ ሀብታማቲና ክብርን እግዚአብሔር አምላክ ይሁን ብዙሕ ጊዜ ዓለም ስለ ሀብት ደለው ራእያን ክርስቲያን ስለ ሀብት ዘለው ራእያን ሓደ ክኸውን የብሉን ምኽንያቱ ዓለም ስለ ሀብት ዘለው ቱርጋሜ ክርስቲያን ስለ ሀብት ዘለው ቱርጋሜ ሓደ ስለለ ይኮነ እቲ ሓደ ደይገብሮ ነገር እንታይ ተዳኢልኩምኒ ዓለም ንሀብታት ልክዖ ብደገ ብትረኽቦ ነገር እዩ ብደገ ብትረኽቦ ነገር ምዝጎድል ግን ሀብት በአኸም ደየለይ አትፈልጥ ንሕና ግን ብደገ ብንረኽቦ ነገር አይኮነን ሀብትና ዝልካዕ በተ ኦሬዲ ረኺብና የዘለና አውሽጥና አመንፈስና ተቆሚጥ ዘሎ ኢምፓርት ዝገበረና መንፈስ ቅዱስ ናይ ክርስቶስ ህይወት ናይ ሀብትና ምንጪ ንስዩ ክርስቶስ አባና ተስፋ ኽብር ምዃኑ we are rich ክርስቶስ አባና ተስፋ ኽብር ምዃኑ በሁሉ ነገር ብልጽጋቲና ክርስቶስ አባና ተስፋ ኽብር ምዃኑ በሀብቱ ሀብታማቲና ኢየሱስ ንዘለዓለም ጎይታ እዩ ስለዚህ ናትና ናይ ሀብትና መለክዒ አውሽጥና ሓዲሩ ዘሎ ህይወት ክርስቶስ እዩ መጽሐፍ ቅዱስ ከምዚ ይብል ኢየሱስ ጎይታ እዩ ካልኣይ ቆሮንጦስ ምዕራፍ 8 ጥቅስ 9 ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በትድኽነቱ ምእንቲ ክትህብትሙ ሀብታም ክንሱ ምእንተኻትኩም ደኸ ንስኻትኩም በትድኽነቱ ምእንቲ ክትህብትሙ ሀብታም ክንሱ ምእንተኻትኩም ደኸ ረእይ ሕዋት ንሕና ሓጣን ዝነበርና እና ካብ ሓጢያትና ውጪ ንኸጽደቐና እሱ መጀመርታ ናብቲ ናይ ሓጢያት ቦታ መጺልና ሓጢያትና ምስ ተሰከሞ ንሕና ድማ በትና ሓጢያትና ዝኸፈሎ ዋጋን ብናቱ ትንሳኤንካ ናብ ጽድቃቲና ንመርገምና ምስ ወሰዶ ናብ በረኸት ኣሕሊፉና ልክዕ ከምኡ ድማ ድኽነት ወሲዱ ናብ ሓብቲ ኸኣ ጎይታ ኣእቲና እዩ ስለዚ መጽሓፍ ቅዱስ ንሱ ሀብታም ክንሱ ኢሉ ምእንታኻትኩም ግን ደኸየ ኢየሱስ ክርስቶስ ንዘለዓለም ጎይታ እዩ ኢየሱስ ክርስቶስ ንዘለዓለም ጎይታ እዩ ካብታ ሓደ ጎይታና ኢየሱስ ክርስቶስ ዝሰዓሮ ነገር እንታይ ተዳኢልኩም ድኽነት ሲዕሮ ወይ ጎይታ ስሙ ዝተባረኸ ይኹን ስለዚ ብናቱ በቲ ዝኸፈለልና ዋጋን ብናቱ ትንሳኤን ድማ ናብቲ ናይ ብልጽግና ናብቲ ናይ ሀብቲ ዓለም ኣቲና ኢና ክብርን እግዚአብሔር አምላክ ይሁን ስለዚህ እታ አባና ዘሎ ህይወት በሀብት ርእሱ ዝገልጽ ህይወት እዩ እታ አባና ዘሎ ህይወት በምድርፍራፍ ርእሱ ዝገልጽ ህይወት እዩ ምክንያቱ መጽሐፍ ክዛረብ ከሎ ወንጌል ማቴዎስ 10:10 ከምዚ ኢሉሎ ሰራቀ ብጀካ ክሰርቅን ከሓርድን ከጥፍእን አይመጽእን እዩ አነ ግና ኢሉ ህይወት ምስተሮፊ አታትብን ተቃል ህይወት ምስተሮፉ abundant life ሪኹም ህይወት ምስተሮፉ ኩሉን በኩሉን ካብ ዝኣኽለካ ንላዕሊ መሊኡ ዘትረፍርፍ ላይፍ ኢን ክራይስት ተቀበልና ኢና ስለዚ እዛ አባና ዘላ ህይወት ናይ ክርስቶስ እሳ ናይ ሀብትና መጀመርታ ሰያ ክብርን እግዚአብሔር አምላክ ይሁን በዛ አባና ዘላ ህይወት ሀብታማቲና በዛ አባና ዘላ ህይወት ብልጽጋቲና በዛ አባና ዘላ ህይወት ብሩኻቲና በዛ አባና ዘላ ህይወት ከሳቲና ክብርን እግዚአብሔር አምላክ ይሁን መጽሐፍ ክዛረብ ከሎ በረኸት እግዚአብሔር ይህብትን ገለ ሽጋሩና ቁስ አይርከቦን ኢሉ ሪኹም አሕዋት ኩሉ ጊዜ በረኸት ኣብ ዘለዎ ምብልጻግ ኣሎ በረኸት ኣብ ዘለዎ ምስፋሕ ኣሎ በረኸት ኣብ ዘለዎ ምህብታም ኣሎ ንሃብቲ ሲሒቡ ዘምጽኦ ብለሲንግ ንሕና ድማ ብዛ ውሽጥና ዘላ ህይወት ናይ በረኸት ህይወት እያ መጽሐፍ ክዛረብ ከሎ በክርስቶስ ገይሩ ዝባረኸና ኢሉና አሜን ብኡኡ ብሩኻቲና ማለት እዩ እንድሕር ብኡኡ ብሩኽ ህይወት አባና ኣሎ ኮይኑ ንሕና በዛ አባና ዘሎ ናይ በረኸት ህይወት ኦሬዲ ሀብታማት ኢና ረእይ ሕዋት ማንም ክርስቲያን ዳግም ክውለድ ከሎ በቲ ዳግም ዝተወለደሉ ህይወት ብኔቸሩ ሀብታም እዩ ምክንያቱ እቲ ዳግም ዝተወለድናሉ ህይወት ሀብታም ህይወት እዩ እቲ ዳግም ዝተወለድናሉ ህይወት ብኩሉ መሊኡ ዘትረፍረፈ ላይፍ እዩ እዚ ብክርስቶስ አባና ዝሰርሕ ዘሎ ህይወት እሱ እቲ ህይወት እቲ ናይ ሀብት ጀማሪ
ክብሪ ንእግዚአብሔር ኣምላኽ ይኹን ስለዚ ክርስቶስ ኣባና ምዃኑ ሃብታማት ኢና ክርስቶስ ኣባና ምህላው ብኡኡ ሃብታማት ኢና ርእዩ ሕዋት ዓለም ንኸትህብትም እያ ትጎይ ክርስቲያን ግን ካብ ሃብቲ እዩ ዝጅምር ምኽንያቱ ልክዕ ክርስቲያናት ዝኾንናሉ ጊዜ ዳግም ዝተወለድናሉ ጊዜ በዚ ናይ ሃብቲ ህይወት ተወሊድና ኢና ንሕና ዘር እብርሃም ኢና መጽሓፍ ከምኡ ስለ ዝብል ካብታ ሓደ ዘር እብርሃም ዝኽተሎ ከዓ በረኸት እዩ ኢየሱስ ንዘለዓለም ጎይታ እዩ ኢየሱስ ንዘለዓለም ጎይታ እዩ ስለዚ ርእዩ ሕዋት ሃብቲ ብልጽግና ኩሉን ብኩሉን ናይ እግዚአብሔር ፈቃድ እዩ ብኩሉ ነገር ክንብልጽግ ናይ እግዚአብሔር ፈቃድ እዩ ብጥዕናና ብስራሕና everything ፈቃድ እግዚአብሔር አሜን ርእዩ ዘሞር بكريستوس من مخنا ماننتنا بزفلتنا يوم متن زمور اتزفلتنا يو أبيوتنا خجلت يجمر إذا أوشتنا زلوا ناي كريستوس يود ما ناي حبتي يوديو إذا وشتنا زلوا ناي كريستوس يود ما مليء زترفرفه يوديو إذا يود زي بقولوا نجاريلا دلايكم بقولنا إذا يود زلوا سلام انتلكم مولي إذا يود حبت تلكم مولي إذا يود زدلكم مو عينت نجار إذا يود مولي مخنياتو the higher life in Christ تقبلنا praise God كبر الجزابير أملاخ يقول هاليلويا ኢየሱስ ክርስቶስ ንዘል ዓለም ጎይታዩ ስለዚ ካብሎም ማዓንቲ ጀሚርኩም ሓደ ነገር ከካፍለኩም ደስ ይብለኒ ስለ ሃብቲ ክትሓስቡ ከለኹም ንኽትኮኑ ይትውየዩ ከም ዝኾንኩም ግን ርእስኩም ክትርእይዋ ጀምሩ ብኡኡ ሃብታማት ምዃንኩም ክትሓስቡ ጀምሩ እሞ ኣብ ህይወትኩም ዝግለጽ ምትርፍራፍ ክትርእይኹም ኣብ ህይወትኩም ዝፈስስ ፈሳሲ ክትርእይኹም ምኽንያቱ ገና ከይከድና ኮለና ዳግም ምስተወለድና ብኡኡ ሃብታማት ኮይንና ኢና ካብ ንሱ ኣባና ምህላው ዝበልጽ ሃብቲ የለን ካብ ንሱ ኣባና ምንባሩ ዝበልጽ ሃብቲ የለን ቀዳማይ ቆሮንጦስ ቆሚ ዝብል ኣብ 3:21 ዘሎ ኮነ ዝመጽእ ኮነ ኩሉ ናትኩም እዩ ኢሉና ዋይ ብኡኡ ኩሉ ናትና እዩ ኩሉ ናትና ኮይኑ ከዓ ድኻታት ክንከውን ኣይንኽእልን ኢና ብኡኡ ሃብታማት ኢና ስለዚ ጅባ ኻሪኻ ንሃብትኻ ምልክዕ ኣቋርጾ ውሽጢ ኻሪኻ ንሃብትኻ ምልክዕ ግን ሎም ጀምር እትባኻ ዘሎ ህይወት ንዕኡ ብዝራእካዮ መጠን ሃብታም ይበል ንዕኡ ብዝራእካዮ መጠን ኣብ ኩሉ ብልጹግ ይበል ንምንታይ ተተባሃለ ኣብ ውሽጥኻ ኣብ ውሽጥና ዝተቐመጠ ናይ ሰማይ ፍሉይ ህይወት ኣለና እዚ ህይወት ድማ ክርስቶስ ኣባና ተስፋ ክብሪ በዚ ህይወት ሃብታማት ኢና ሻሎም